ሰላም ኣሕዋት፣ ሎሚ ከምዚ ትርእይዎ ዘለኹም ክልተ ነገር ሒዘ መፅየ ኣለኹ። እሶም ከዓኒ ድንሽን ለሚንን እዮም። ድንሽ ንምንታይ ይጠቕመና? ለሚን ከ ንምንታይ ይጠቕመና? ስለምንታይ ኣብዚ ሒዝክዮ መፂኺ ዘለኺ ትብሉ ትህሉ ትኾኑ። እዚ ሓቢርና ንከታተል። ከም ንፈልጦ ድንሽ ካርቦሃይድሬት፣ ፕሮቲን፣ ሓፂን፣ ካልሽየም፣ ማግኔዝየም ኣለዎ። ኣዝዩ ኣዝዩ ኣገዳሲ ማለት ዓቢ ተራ ዝፃወት ኣብ ህይወትና እዩ። ከምኡ እውን 80% ትሕዝቶ ናይ ድንሽ ማይ እዩ። ሕጂ ከም ደቂ ኣንስትዮ ንመመላኽዒ እውን ንጥቀማሉ እየን። ከምዚ ዝበልክዎ 80% ትሕዝቶ ናቱ ማይ ስለ ዝኾነ ነቲ ቆርበት ናህና ከም ፋየር ኮይኑ ወይ ከዓ ፅዕዱ ንኽንብል የገልግለና እዩ ማለት እዩ። ለሚን ከደኣ ንምንታይ ኣድለየ ምስ ንብል ከዓ ለሚን እውን ከም ንፈልጦ ቪታሚን ሲ ሓዘል እዩ። ቪታሚን ሲ ከዓ ኣዝዩ ኣዝዩ ዓቢ ተራ ዘለዎ ፅቡቕ ምልኩዕ ወታህታህ ድብል ቆርበት ንኽንውንን ማለት እዩ። ስለዚ ለሚን ቪታሚን ሲ ኣለዎ። ቪታሚን ሲ ጥራይ ኣለዎ ደይኮነ ንነርቭ ሄርዝ ንጭዋዳታት እውን ኣዝዩ ጠቓሚ እዩ። ስለ ዝኾነ ሎሚ ግን ክንዛረበሉ ደሊና ኣለና ነዚ ናይ መመላኽዒ ንብሎ ዘለና ማለት እዩ። ቪታሚን ሲ ኣዝዩ ኣዝዩ ጠቓሚ እዩ ንቆርበትና። ስለ ዝኾነ ከዓ ኣሕዋተይ ቪታሚን ሲ ንቆርበትና ኣዝዩ እዩ ዘድልዮ። ስለዚ ነዚያ ንሪኣ ዘለና ለሚንን ድንሽን እቲያ ድንሽ ፋሕፊሐ ብዝለኒ መፋሕፊሒ ከም ዝትሪእዎ ዘለኹም ኣሕዋተይ ዝለኒ መፋሕፊሒ ኖኽ ተወሳኺ ከዓኒ እዚ መፅሞቕ ኣለኒ ትሪኦ ኣለኽን ኩሉ ትክስታይ ቀሪበ ኣለኹ ማለት እዩ። እዚያ ድንሽ ክፍሕፋሐ እየ። ሽዑ እዚያ ትሪኣ ዘለኽን ፍርቂ ግማሽ ወይ ከዓ ፍርቂ ለሚን ምስኣ ክሕውሳ እየ ፆሚቐ ማለት እዩ። እሺ። ከምዚ ትሪኦ ከምዚ ገይረ ኣዳለየ ኣለኹ ማለት እዩ። እቲ ድንሽ ምስ ፋሕፋሕክዎ እቲ ጁስ ከምዚ ተሪፍለይ ኣሎ ማለት እዩ። እዚ ናይቲ ለሚንን ናይቲ ራንሽን ጁስ እዩ ድኸውን ዘሎ እዚ። እዘን ኣሕዋተይ ሕጂ እዚ ልክዕ ከም ፋየር ማለት ኣብ ቆርበትና ፅቡቅ ጌርና ለኺና ማሳጅ ጌርና ንቁሩብ ደቂቕ ክሳብ ዝነቕፀልና ማለት እዩ ከነፅንሖ ኢና። እዚ ብጣዕሚ እዩ ንቆርበትና ማለት ፃዕዳ ከም ዝኸውን ድሕግዞ። ካብ ብሓቂ እዚ ናቹራል እዩ። ካብ ሱፐርማርኬት ከይድና ፋየር ገዚእና ማለት ኬሚካል እዩ ፋየር ገዚእና ንገፅና ንገብረሉ ወይ ንኻልእ ኣካላት ቆርበትና ንክሳድና ምሳሌ ወይ ንኻልእ ነገር ነቲ ግዳማዊ ዝረአ ነዚ እንተገበርና ተመራፂ ኮይኑ ይስምዓኒ ማለት እዩ ኣነ ብወገነይ። እስኽን እውን ኣሕዋተይ ነዚ ክትፈትውኦ ተስፋ ይገብር። ኣነ ከምዚ እየ ድጥቀም። ኣይ ሆፕ ሶ እስኽን እውን ፍትው ከተብልኦ ተስፋ እናገበርኩ እየ። ስለዚ ኣብ ቀጻሊ ቪድዮ የራኽበና። ሰላም ወሰናይ ንኹልና። ቻው።